መጋቢት ዒስራ ጸሎት ጻድቕ ብግብራ ብዙሕ ተስልጥ እያ ነፍሰይ ክሳዕ ሞት ኣዝያ ጉህያላ ኣብ ዝኾኑ ምሳይ እውን ንቑሑ ወንጌል ማቴዎስ ምዕራፍ 26 ፍቕዲ 38 ጎይታ ብዘይካ ብሓጢኣት ብኩሉ ከም ዝኸማና ከም ዝተፈተነ ቃል እግዚአብሔር ዝነግረና ሓቂ እዩ ብሰንካ ኣበሳና እኳ እንተኾነ ጎይታ እውን ከምቲ ሰብ ዝሳቐዮ ነፍሱ ክሳዕ ሞት ተሳቕዩ እዩ ኣብቲ ጽንኩር ግዜ ጸሎቱን ደገፍን ምትብባዕን ካብቶም ኣሕዋተይን ኣዕርኾይን ዝበሎም ደቀ መዛሙርቱ ደልዩ ነይሩ ምስኡ ክኾኑን ብጸሎት ክነቑሑን ድማ ደጋጊሙ ነጊርዎም ኣብታ ጸልማት ሰዓት ጸሎቱን ረሕራሕን ናይ ደቀ መዛሙርቱ ደልዩ ግናኸ እቲ ትርኢት ናይቶም ዝደቀሱ ደቀ መዛሙርቱ ንስቓዩ ስቓይ ዝውስኽን ንጽምዋ ናይ ጌተ ሰማኒ ኣዝዩ ስቓይ ዝመልኦ ከም ዝኸውን ገበሮ ኢየሱስ ኣብዚ ናይ ጭንቅን ናይ ስቓይን ግዜ ካብ ሰብ ሓገዝ ካብ ደለየ ሓውኻ ክሳኽኦ ከለኸ ደኣ ክሳዕ ክንደይ ሓገዝካ ዘይደሊ ንኻልኦት ብጸሎት ንኽትረድኦምን ካልኦት ምሳኻ ክኾኑን ክጽልዩ ኢልካን ንምሕታት ፍቓደኛ ኹን ጸሎት ጻድቕ ብግብራ ብዙሕ ተስልጥ እያ እሞ ስለቶም ኣብ መከራን ፈተናን ዘለዉ ብጸሎት ደው በል እቲ ኣብ ልዕሊኦም ዘሎ ስቓይን መከራን ኣብ ነፍስና ከም ዝበፅሓ ሓሲብና ኣብ ቅድሚ ኣምላኽ ብብኽያትን ቁዝማን ክንጽልዩ ዝግባአና ንርእስና እውን ኣብ ፈተና ከይነኣቱ ብጸሎት ንንቃሕ መንፈስ ኩሉ ግዜ ድልው እዩ ስጋ ግና ድኹም እዩ እሞ ንስጋና እናሳቐና ብመንፈስ ንንቃሕ ከምቲ ንጢሞቴዎስ ዝተባህሎ ከም ንፉዕ ናይ ክርስቶስ ኢየሱስ ወተሃደር ምስቶም ዝሳቐዩን ዝጉህዩን ኮንካ መከራ ጽገብ ንግዚኡ ብሓጢኣት ባህ ካብ ዝብለና ምስ ህዝቢ ኣምላኽ መከራ ንሕረ እቲ ጽርፍን መከራን ናይ ክርስቶስ ዘለዓለማዊ ዕረፍትን ክብርን ከምጽኣልና እዩ ስለዚ ንእሱራት ከም መተኣስርቶም መከራ ይጸቡን ዘለዉ ከዓ ንሕና እውን ኣብቲ ስጋ ከም ዘለና ኮይና ንዘክሮም ዝጽናዕ ጠቕሲ ንእሱራት ከም መተኣስርቶም ኮንኩም መከራ ይጸቡን ዘለዉ ንስኻትኩም ከዓ ኣብቲ ስጋ ከም ዘለኹም ኮንኩም ዘክርዎም መልእኽቲ ናብ ሰብ ዕብራውያን ምዕራፍ 13 ፍቕዲ 3 ኣስተንትን ነቶም ኣብ ጸበባ ዘለዉ ክሳዕ ክንደይ ኣብ ጸበብኦም ንሓብር ንርእስና ንፈትሽ ንጸሊ ወኣምላኸይ ነቶም ብመከራ ዝሳቐዩን ዝጉህዩን ንምኽንያት ምጽናዕ ክኸውን ርድኣኒ ኣሜን